ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ፕሬዚደንት ኬንያ ብዛዕባ እገዳ ኤርትራን ካልኦት ሃገራት ኣፍሪቃን ዝሃቦ መግለጺ፣ ኣብ ኢትዮጵያ ሓድሽ ዘይተፈለጠ ሕማም ተራእዩ ምህላው፣ ግብረ መልሲ ሕብረት ኤውሮጳን ኣሜሪካን ብዛዕባ መጥቃዕቲ ኣብ ትግራይ ትርከብ ቶጎጋ ትበሃል ዓድን ብሓይልታት ትግራይ ነፋሪት ኢትዮጵያ ምህራማን፣ ኣሜሪካ ብዛዕባ እቲ ኣብ ኣዲስ ኣበባ ዝሞተ ዜጋኣ ዝሃበቶ መግለጽን ካልእን ዘድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩ ብኽብሪ ንዕድም። ኣብዚ እዋን ፕሬዚደንት እቲ ኤርትራ እትርከበን ዝበዝሓ ሃገራት ኣፍሪቃን ገለ ሃገራት ካሪብያንን ኣብ ሰላማዊ ውቅያኖስ ዝርከባ ሃገራትን ዝጥርንፍ OACPS ዝበሃል ምትእኻብ ኮይኑ ዘሎ ፕሬዚደንት ሃገረ ኬንያ ዝኾነ ኡሁሩ ኬንያታ፣ ኣብ ልዕሊ ኣፍሪቃውያን ሃገራትን ሃገራት ካሪብያንን ዝግበር እገዳ ነቲ ምስ ኤውሮጳ ዝግበር ምትሕብባር ይሃስዮ ከም ዘሎ ተዛሪቡ። ፕሬዚደንት ኬንያታ ኣብ ብራስለስ ቤልጁም ንኮሚቴ ኣምባሳደራት ኣባላት ሃገራት እቲ ማሕበር ኣብ ዘስምዖ መደረ፣ ሕብረት ኤውሮጳ ኣብ ክንዲ ተቐዳዲሙ ኣብ ልዕሊ እተን ጸገም ዘለወን ሃገራት እገዳ ምውሳዱ ክላዘብ ኣለዎ ድሕሪ ምባል፣ ከም ኣብነት ከኣ እቲ ኣብ ልዕሊ ኤርትራን ብሩንድን ወሪዱ ዝነበረ እገዳ ኣልዒሉ እዩ ተዛሪቡ። ንሱ ኣብ ዘረብኡ፣ እቲ ኣብ ልዕሊ ኤርትራን ብሩንድን ወሪዱ ዝነበረ እገዳ ምስ ሕብረት ኤውሮጳ ክግበር ዝኽእል ዝነበረ ምትሕብባር ዓንቂፉ ክብል እንከሎ፣ ኣብ ጉዳይ ፋይናንሳዊ ምልውዋጥ እውን ንገለ ሃገራት ኣፍሪቃ ኣብ ጸሊም ሌስታ ምእታው እውን ኣሻቓሊ ከም ዝኾነን ክግበር ዝኽእል ምትሕብባር ይዓግት ከም ዘሎን ተዛሪቡ። ከም ዝዝከር፣ ኤውሮጳዊ ሕብረት ነቲ ኣብ ልዕሊ ብሩንዲ ዘውረዶ እገዳ ንኸልዕሎ መደባት ከም ዘለዎ ሓቢሩ ዝነበረ ኮይኑ፣ በንጻሩ ግና ኣብ ወርሒ 3 ኣብ ልዕሊ ኤርትራ ምስቲ ኣብታ ሃገር ኣሎ ዝበሃል ግህሰት ሰብኣዊ መሰላት ብዝተሓሓዝ እገዳ ኣውሪዱ ነይሩ እዩ። ሕጂ ኸኣ ኡሁሩ ኬንያታ እቲ ኣብ ልዕሊ ከም ኤርትራ ዝኣመሰላ ሃገራት ኣፍሪቃ ዝግበር እገዳ ምስ ኤውሮጳዊ ሕብረት ክግበር ዝኽእል ምትሕብባር ይዕንቅፍ ኣሎ ክብል እዩ ተዛሪቡ። ሚኒስተር ወጻኢ ጉዳያት ኢትዮጵያ ደመቀ መኮነን ምስ ሚኒስተር ወጻኢ ጉዳያት ሩስያ ሰርጌይ ላቭሮቭ ተራኺቡ ኣብ ክልተኣዊ ዝምድና ዘተኮረ ዝርርብ ከም ዘካየደ ተሓቢሩ። ኣብቲ ኣብ መንጎ እዞም ሓለፍቲ ዝተኻየደ ርክብ፣ እቲ ናይ ሩስያ ሚኒስተር ወጻኢ ጉዳያት ሃገሩ ንኢትዮጵያ ዘለዋ ደገፍ ክገልጽ እንከሎ፣ ውሽጣዊ ጉዳያት ባዕላ ክትፈትሕ ከም ዝድግፋ ከኣ ተዛሪቡ። ከም ዝፍለጥ፣ ኣብዚ እዋን ሃገራት ምዕራብ ንኢትዮጵያ በቲ ከፊታቶ ዘላ ኲናት ዝነቕፍኣን ጸቕጢ ዘውርዳላን ዘለዋ ኮይነን፣ ቻይናን ሩስያን ግና በንጻር ናይዚ እታ ሃገር ኣብ ባይቶ ጸጥታ ስጉምቲ ከይውሰደላ ከድምጻ እየን ተራእየን። ካልእ ብዛዕባ ኢትዮጵያ ተዘርጊሑ ኣብ ዘሎ ዜናታት፣ ኣብታ ሃገር እንታይ ምዃኑ ዘይተፈለጠ ሓድሽ ሕማም ተራእዩ ከም ዘሎ ተገሊጹ። እዚ ምስ ኣግማል ምትሕሓዝ ዘለዎ እንታይ ምዃኑ ዘይተፈለጠ ዘሎ ሕማም ኣብታ ሃገር ኣብ ክልላት ሶማልያን ኦሮምያን ተረኺቡ ዘሎ ኮይኑ፣ ድሮ ኸኣ ኣብ ኦሮምያ 140 ሰባት፣ ኣብ ሶማሊ ኸኣ 40 ሰባት በቲ ዘይተፈልጠ ምስ ኣግማል ምትሕሓዝ ዘለዎ ሕማም ዝተታሕዙ ውልቀ ሰባት ተረኺቦም ከም ዘለዉ ተገሊጹ። ካብቶም በዚ ሕማም ዝተታሕዙ እቶም 40 ብኸቢድ ብምሕማሞም ሕክምና ክኣትዉ ዝተገደዱ ኮይኖም፣ ካብኦም ከኣ እቶም 35 ድሮ ተመሓይሾም ክወጹ እንከለዉ፣ ክሳብ ሕጂ ግና በቲ ሕማም ህይወቱ ዝሰኣነ ከም ዘየለ ተገሊጹ። ነዚ ተኸቲሉ ድማ ውድብ ጥዕና ዓለም እዚ ሕማም እንታይ ምዃኑ ንምፍላጥ ካብቶም በቲ ሕማም ዝተለኽፉ ዜጋታት ኢትዮጵያን ካብቶም ኣብቲ ከባቢ ዘለዉ ኣግማልን ቅምሶ ወሲዱ ዘሎ ኮይኑ፣ ኣብ ቀረባ መርሚሩ ኸኣ እንታይ ሕማም ምዃኑ ክገልጽ ከም ዝኾነ ሓቢሩ ኣሎ። እዚ ምስ ምብላዕ ስጋ ገመል ተተሓሒዙ ተራእዩ ዘሎ ሕማም ከኣ ውጽኣት፣ ረስንን ተምላስን ቀንዲ ካብ ምልክታቱ ከም ዝኾነ ውድብ ጥዕና ዓለም ኣውጺእዎ ኣብ ዘሎ መግለጺ ኣብሪሁ። ዝሓለፈ ሰሉስ ካብ ከተማ መቐለ ንኣንፈት ምዕራብ 25 ኪሎ ሜትር ርሒቓ ኣብ እትርከብ ከተማ ቶጎጋ ኣብ ዕዳጋ ድሕሪ ዝተፈጸመ ደብዳብ ነፈርቲ ልዕሊ 60 ሰባት ከም ዝተቐትሉን ነበርትን ሰብ መዝን እቲ ክልል ዝሓበሩ ኮይኖም፣ ኣሜሪካን ሕብረት ኤውሮጳን ከኣ ነቲ ተግባር ብትሪ ኮኒኖም ኣለዉ። በቲ መጥቃዕቲ ብዓሰርተታት ዝቑጸሩ ሰባት ሞይቶምን ቆሲሎምን ምህላዎም ጸብጻባት ክገልጹ እንከለዉ፣ መንግስቲ ኢትዮጵያ ግና ንሰላማውያን ሰባት ዕላማ ከም ዘይገበረን ንዕጡቓት ትግራይ ዝዓለመ ምንባሩን እዩ ዝዛረብ። ኤውሮጳዊ ሕብረት ነቲ ፍጻመ ኣመልኪቱ ኣብ ዘውጽኦ መግለጺ፣ ኣብ ልዕሊ ሰላማውያን ሰባት ኮነ ኢልካ ዝፍጸም መጥቃዕቲ ከም ዝተፈጸመ ብምጥቃስ፣ ነቲ ፍጻመ ኣዝዩ ዘሻቕል እዩ ኢሉ ክገልጾ እንከሎ፣ ሕቡራት መንግስታት ኣሜሪካ ብወገና ናጻ መርመራ ክግበርን ግዳያት ብዘይ ምክልኻል ሕክምናዊ ረድኤት ክረኽቡን ጸዊዓ ኣላ። እዚ ከምዚ ኢሉ እንከሎ ከኣ፣ ሓደ ካብ ላዕለዎት መራሕቲ ሓይልታት ትግራይ ዝኾነ ጌታቸው ረዳ፣ እታ ብሓይልታቶም ዝተሃርመት ነፋሪት ሓንቲ C-130 ዝዓይነታ ናይ ጽዕነት ነፋሪት ከም ዝነበረት፣ ኣብ ውሽጣ ከኣ ብጀካ ዕጥቅን ተተኳስን ናይ ኤርትራ ወተሃደራዊ ክዳን ዝነበሮም ኣባላት ከም ዝነበርዋ ገሊጹ። ከም ዝዝከር፣ ኢትዮጵያ እዛ C-130 ዝዓይነታ ናይ ጽዕነት ወተሃደራዊት ነፋሪት ኣብ ዓመተ 2018 ካብ ሕቡራት መንግስታት ኣሜሪካ ሰብኣዊ ሓገዛት ኣብ ምቕራብን ኣብ ግጭት ህይወት ንጹሃን ንምድሓንን ተባሂላ ከም ህያብ እያ ንናይ ሽዑ መንግስቲ ኢትዮጵያ ተዋሂባ ዝነበረት። ፈደራላዊ ፖሊስ ጠንቂ ሞት ሃገራዊ ምርጫ ኢትዮጵያ ንምዕዛብ ከይዱ ኣብ ኣዲስ ኣበባ ኣብ ዝዓረፈሉ ሆቴል ዝሞተ ኣሜሪካዊ ተፈጥሯዊ ከም ዝነበረ ነቲ ምርመራ ዘካየደ ጳውሎስ ሆስፒታል ኣረጋጊጹ ኢሉ። እዚ ከምዚ ኢሉ እንከሎ ከኣ ናይ ጂሚ ካርተር ሰንተር ብሃንደበታዊ ሞት ጆን ማርሽ ዝተሰምዖ ዓሚቕ ሓዘን ብምግላጽ ንስድርኡን ፈተውቱን ጽንዓት ተመንዩ። እቲ ናይ ጂሚ ካርተር ሰንተር ጆን ማርሽ ኣብ ካርተር ሰንተር ኣብ ማሕበራዊ ሜድያ ምስኦም ይሰርሕ ከም ዝነበረ ክሕብር እንከሎ፣ እቲ ማእከል ኣብ ዘውጽኦ መግለጺ ከኣ ጆን ኣብ ምብራቕ ኣፍሪቃ ከምኡ እውን ኣብ ዓለም ንሰብኣዊ መሰላት፣ ፍትሕን ዴሞክራስን በሊሕ ተሓላቒ ነይሩ ክብል እዩ ገሊጽዎ። ነዚ ጉዳይ ኣመልኪቱ ወሃቢ ቃል ሚኒስትሪ ጉዳያት ወጻኢ ኣሜሪካ ዝኾነ ኔድ ፕራይስ ሞት ኣሜሪካዊ ዜጋ ዘሕዝን እዩ ድሕሪ ምባል ንኽብሪ ስድራ ቤቱ ክብል ዝርዝር ሓበሬታ ምሃብ ኣየድልን ክብል ተዛሪቡ። ካልእ ምስ ምርጫ ኢትዮጵያ ብዝተሓሓዝ ነቲ ምርጫ ዝዕዘቡ ኣባላት ሰዲዱ ዝነበረ ሕብረት ኣፍሪቃ እቲ ቅድመ ምድላዋት ናይቲ ምርጫ ከምኡ ድማ ኣብ ናይ ምርጫ ዕለት ዝነበረ ምድማጽ ብሰላማዊ ስሩዕን ተኣማንን ኣገባብ ተኻይዱ ክብል ቀዳማይ ጸብጻብ ዘርጊሑ ኣሎ። ከም ዝፍለጥ ኣብዚ ምርጫ ኣባላት ሕብረት ኤውሮጳ ምስ መንግስቲ ኢትዮጵያ ስለ ዘይተሰማምዑ ክሳተፉ ኣይከኣሉን። ቤት ፍርዲ እስጳኛ ኣብ ኣሜሪካ ብምትላል ግብሪ ክሲ ንዝቐረበሉ መሃዚ ሶፍትዌር ጸረ ቫይረስ ጆን መካፊ ኣሕሊፉ ንምሃብ ምስ ወሰነ፣ ድሕሪ ሰዓታት ጆን መካፊ ኣብ ቤት ማእሰርቲ ባርሰሎና ሞይቱ ተረኺቡ። ቤት ጽሕፈት ፍትሒ ካታሎንያ ሓካይም ከድሕንዎ እኳ እንተፈተኑ ከም ዘይሰመረሎም ክገልጽ እንከሎ፣ መካፊ ነፍሰ ቅትለት ከም ዝፈጸመ ግን ኩሉ ነገር የመላኽት ክብል እዩ ጠንቂ ሞት ናይቲ ኣሜሪካዊ ዝሓበረ። እዚ ኣብ ቴክኖሎጂ ዓለም ኣካታዒ ክኢላ ኮምፒውተር ዝኾነ ጆን መካፊ ቀዳማይ ሶፍትዌር ጸረ ቫይረስ ዝመሃዘ ኮይኑ፣ ነቲ ሶፍትዌር ከኣ ኣብ ኢንዱስትሪ ኮምፒውተር ብቢልዮናት ዶላራት ክዓቢ መንገዲ ከፊቱ እዩ ንሓደ ኩባንያ ቴክኖሎጂ ብልዕሊ 7.6 ቢልዮን ዶላር ሸይጥዎ ዝነበረ። ኣብ ወርሒ ጥቅምቲ 2020 ጆን መካፊ ናብ ቱርኪ ንክኸይድ ናብ ነፋሪት እንዳተሰቐለ እንከሎ ብፖሊስ ስፔን ኣብ ትሕቲ ቀይዲ ዝኣተወ ኮይኑ፣ ቤት ጽሕፈት ፍትሒ ኣሜሪካ ከኣ መካፊ ዝረኸቦ መኽሰብ ንመንግስቲ ግብሪ ኣይከፈለሉን ኢሉ ክሲ መስሪትሉ ጸኒሑ። ብተወሳኺ ጃልባን ህንጻታትን ሓዊሱ ብርክት ዝበለ ንብረትን ሃብትን ብሽም ካልኦት ሰባት ሓቢኡ ተባሂሉ እውን ክሲ ቀሪቡሉ ነይሩ። በዚ ምኽንያት ትማሊ ንግሆ ቤት ፍርዲ ስጳኛ እቲ ውልቀ ሰብ ናብ ኣሜሪካ ተመሓላሊፉ ክወሃብ ወሲኑ ነይሩ። ኣብ ቀረባ ዓመታት ጆን መካፊ ንዑ ንምእሳር ውዲት ነይሩ እዩ፣ እቲ ክሲ ድማ ፖለቲካዊ ድፍኢት ኣለዎ ኢሉ እኳ እንተነበረ፣ ቤት ፍርዲ እስጳኛ ግና ብፖለቲካዊ ወይ ስነ ሓሳባዊ ፍልልይ ምእሳሩ ዘረጋግጽ ጭብጢ የለን ብምባል ናብ ኣሜሪካ ክርከብ እዩ ወሲኑ ጸኒሑ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።